ኣባላት ሃማደኤ ጨንፈር ዓዲ እንግሊዝ መሰልጠኒ ማእከል ደቂ ኣንስትዮ ኣብ መንደፈራ ክሃንጻ ብዝወሰድኦ ተበግሶ፣ እቲ ህንጻ ድሮ ኣብ መፈጸምትኡ በጺሑስ ዕለት 24 ናይ ዝመጽእ ወርሒ ነሓሰ ክምረቕ እዩ። እዚ ሰናይ ተበግሶ እዚ ብቐንዱ ዓቕሚ ደቂ ኣንስትዮ ንምጉልባትን ኣበርክቶአን ንምዕባይን ዝዓለመ እዩ። ኣብቲ ናይ መመረቕታ ስነ ስርዓት ንምስታፍ ብ16 ሓምለ ብእኩብ ኣስመራ ንዝኣተዋ ወከልቲ ሃብቶም ፍረዝጊ ኣዘራሪብወን ኣሎ። ጸብጻቡ ኤልሳ ተስፋማርያም ከተቕርቦ እያ። ወከልቲ ኣባላት ሃማደኤ ጨንፈር ዓዲ እንግሊዝ ኣበርክቶአን ኣብ ሃገራዊ መደባት ንምድንፋዕ ውዳቤአን ኣሐይለን ኣበርቲዐን ክሰርሓ ድልውነተን ዳግም ኣረጋጊጸን። ንሳተን ነዚ ዝገለጻ ብወጻኢታተን ኣብ ከተማ መንደፈራ ንዝተሰርሐ ህንጻ መሰልጠኒ ማእከል ደቂ ኣንስትዮ ንምምራቕ ኣብ ዝካየድ ስነ ስርዓት ንምስታፍ ብ16 ሓምለ ወጋሕታ ኣስመራ ኣብ ዝኣተዋሉ እዋን እዩ። ኣደ መንበር ሃማደኤ ጨንፈር ዓዲ እንግሊዝ ወይዘሮ ሓዳስ ክፍለ ንኤሪና ኣብ ዝሃበቶ ሓበሬታ፣ ውዳበን ኣበርክቶን ሃማደኤ ኣብ ዓዲ እንግሊዝ እናሓየለ ይመጽእ ምህላው፣ እዚ ኣብ መመረቕታ በጺሑ ዘሎ ህንጻ ማእከል ስልጠና ደቂ ኣንስትዮን ካልእ ኣበርክቶን ድማ ናቱ መርኣያ ምዃኑ ኣብሪሃ። ንሕና ብጣዕሚ ሓበን ዝስምዓና ኣብ ሃገርና እሞ ብሽምና ብኤርትራውያን ብደቂ ኣንስትዮስ ንኸማና ብጾትና ሲ ዕድል ረኺበን ክመሃራሉ ክስልጥናሉ ማለት የሐጉሰካ። ዝገበርና የብልናን፣ ግናስ ካብ ባሕሪ ጭልፋ በሃል ከም ፍረ ኣድሪ ከማን ኣይገበርናን። ካልኦት ከማን ክንደይ መስዋእትን ክንደይ ገለ ጸገም ኣሕሊፈን እየን። ገና እውን ይቕጽል ኣሎ እቲ ናታተን ጻዕሪ። ህዝቢ ኤርትራ ሲ ኤርትራዊ ኩሉ ግዜ ቀደም ተጋዳላይ ሎሚ ተጋዳላይ ስለ ዝኾነ፣ ንሕና ከዓ ነዚአን ብጾትና ሲ እስከ እንታይ ከነበርክተለን፣ እንታይ ክንገብረለን ንኽእል፣ ከም ሓደ ህያብ ንዓና ከዓ ከም ታሪኽ፣ ንሕና ሓለፍቲ ኢና፣ ግና ከም ታሪኽ ዓዲ እንግሊዝ እንታይ ገይረን እንታይ ወፍየን ክበሃል ከሎ ሲ ከም ሓደ ሓወልቲ ንክትቆመልና እያ ትምኒትና። ዕላማ እቲ ካብ ኣባላት ብዝተኣከበ ገንዘብ ዝተሃንጸ ማእከል፣ ኤርትራዊት ጓል ኣንስተይቲ ሞያን ፍልጠትን ቀሲማ ርእሳ ንኽትክእል ምዃኑ ጠቒሳ፣ ጻዕረን ሰሚሩ እቲ ማእከል ንኣገልግሎት ምብቅዑ ከም ዘሐጎሰን ሓቢራ። ወይዘሮ ንግስቲ ገብረመስቀልን ወይዘሮ ለተዝጊ መንግስተኣብን ብወገነን፣ እቲ ህንጻ ዝተፈላለየ ቁጠባዊ ምንጪ ዝርከቦ ንጥፈታት ብምክያድን ወፈያታት ብምእካብን ከም እተሰላሰለ ብምግላጽ፣ ነዚ መደብ እዚ ንኽትግብራ ዝደረኸን ቀንዲ ዕላማ፣ ጽጉማት ደቂ ኣንስትዮ ነብሰን ክኢለን ዝምዕብላሉ ባይታ ንምጥጣሕ ከም ዝኾነ ሓቢረን። ናይ ህዝቢ ስለ ዝኾነ ሓገዝ፣ ዘኽታማት ኮነ ዋላ ሽጉራት ኮነ ዝመሃራሉ ዝምዕበላሉ ኣሕዋትና ደቂ ኣንስትዮ፣ ኩላህና ደቂ ኣንስትዮ ሎንደን ዘለና በብዓቕምና እንዳሓገዝና እንዳሰራሕናን ዘጥረየኦ ስለ ዝኾና፣ ብዙሓት ከዓ ዝሰርሓሉ ስለ ዘለዋ ብጣዕሚ ኢና ኣብዚ ምፍጻም ዝበጽሓሉ ብጣዕሚ ኢና ንሕጎስ። ጣይታና ሰንኪትና ብውፈያ ወእንደገና ከዓ ባዕልና ክንሸይጥ ባዕልና ከዓ ንገዝኦ ነዚ ንክንገብር ገዛ ገዛ ኣቲና ድማ ሓግዛና እንዳበልና ከዓ ተሓጋጊዝና፣ እሳተን ከዓ ደኺምና ከይበላ እተን ሓቦኛታት ሓጊዘን እየን ሰሪሐን እየን። እዚ ሓወልቲ እዚ ከዓ ኣብ ሃገርና ንክንሃንፅ ከለና ኣነ ናይ ብሓቂ ሓበን ይስምዓኒ። መሰልጠኒ ማእከል ደቂ ኣንስትዮ መንደፈራ ዝመጽእ 24 ነሓሰ ዝምረቕ ኮይኑ፣ ብምሉእ ወጻኢታት ኣባላት ሃማደኤ ጨንፈር ዓዲ እንግሊዝ ከም እተሃንጸ ካብ ማእከላይ ቤት ጽሕፈት ሃማደኤ ዝተረኽበ ሓበሬታ የነጽር።